Film and Music Awards። Film and Music Awards። ሰላምን ጥዕናን ይምነየልኩም። ስነ ጥበባዊት ኣድያም ስብሃቱ እየ ምሳኹም ዘለኹ። ሰላም ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ፣ ምሳኹም ዘለኹ ስነ ጥበባዊት ሳሮና ማርያም እየ። ስነ ጥበባዊት ሄርሜላ ሃይለ እየ። ንሎሚ ኣዝዩ ኣገዳሲ ነገር ሒዝና መጺና ስለ ዘለና ምሳና ጽንሑ። ንመጀመርታ ግዜ ናይ ፊልምን ሙዚቃን ኣዋርድ ብኤርትራውያን ስነ ጥበባውያንን ገለገለ ግዱሳትን ተጀሚሩ ኣሎ። እዚ ንመጀመርታ ዝካየድ ዘሎ ኣዋርድ መጽሓፍ ብዘይ ምንባብ ናይ እንኸስሮም ሃብታማት ዝኾኑ ልምድታት ኣብ ግምት ብምእታው ኣዕሚቑ ዝሰርሕ ኮይኑ፣ ብግዱሳት ኣካላት ቆይሙ ነታ ብኮሚተ ዝተመርጸት መጽሓፍ ኣሕቲሙ ናብ ህዝቢ ይዝርግሕ። ዘየንብብ ሕብረተሰብ ብናይ ኣእምሮኣዊ ምዕባለታት ኣዝዩ ድሩት ኮይኑ፣ ኩላትና ነዚ ናይ ኣዋርድ መጺኡ ዘሎ ዕድላት ብግቡእ ክንጥቀመሉን መልእኽትና ነመሓላልፍ። እዚ ብምዃኑ ኸኣ ከምቲ ቅዱስ ኣጎስጢኖስ ዝተባህለ ሊቅ ዘንብብ ይዕንብብ ዝበሎ፣ ነዚ ብኦንላይን ዝካየድ ናይ ኣዋርድ መሸጣ መጽሓፍን ምርዳእን ምድጋፍን ንኣብ ወጽዓ ሕማም ኩሊት ዝርከቡ ወገናትና ሓላፍነት ናይ ኩልና ይኸውን ማለት እዩ። ፈላሚ ናይ ኣዋርድ ሽልማት ዝሓዘ መደብ ድማ እንሆ ይፍልም። እዚ ኣዋርድ እዚ ኣብ መላእ ዓለም ብዝርከቡ ስነ ጥበባውያን ኤርትራውያን ዝካየድ ኮይኑ፣ ኩላትና ኣእምሮና ንንባብ፣ ሕልናና ከኣ ደገፍ ንጽጉማት ወገናትና ክኸውን ብኣኽብሮት ይጽውዕ። ካብቲ ዝጸንሐ ናይ ሽልማት መስርሕ፣ እዚ ኣዋርድ እዚ ኣዝዩ ፍልይ ዝበለ እዩ። ነዞም ክልተ ዓበይቲ ነገራት ኣድህቦ ገይሩ ዝሰርሕ ኮይኑ፣ እዚ ናይ ፊልምን ሙዚቃን ኣዋርድስ ነቶም ኣብ ናይ ሽያጥ መጽሓፍ ዝተዓወቱ ዕዉታት እውን ፍሉይ ናይ ኣዋርድ ሽልማት ኣዳልዩ ይርከብ። ኮኮብ ሾፕ ስቶክሆልም። ሰላም ሰላም፣ ኣብ ሙሉእ ዓለም ዘለኻ ህዝብና፣ ህዝቢ ኤርትራ፣ ብሓፈሻ ኩሉ ግብረ ሰናይ ማለተይ እዩ። ሰላም ሰላም፣ ኣብ ኩሉ ዓለም ትርከቡ ክቡራት ኤርትራውያን ኣሕዋተይ። ሰላም ሰላም፣ ኣብ መላእ ዓለም ትርከብ ህዝብና፣ መጀመርታ ክቡር ሰላምታይ ከቕርብ ደስ ይብለኒ። ሰላምን ጥዕናን ንዓኹም ይኹን። ሕጂ እዚ በዚ ተጀሚሩ ዘሎ ናይ ሙዚቃን ፊልምን ኣዋርድ ኣቢሉ ንሕሙማት ኩሊት ንምሕጋዝ በቶም ስነ ጥበባውያን ተበጊሱ ኣዝዩ ኣብነታዊ ዝኾነ መስርሕ ይካየድ ኣሎ። ቅድሚ ሕጂ ከም ንፈልጦ መብዛሕትና ኤርትራውያን ስነ ጥበባውያን ብፍላይ ኣብ ዝተሸገሩሉ ኣብ ዝሓመሙ ብጎፋውንድ ብዝብል ናይ ገንዘብ ምትእኻብ ጌርካ መድረኽ ነቲ ሕሙም ናይ ምሕጋዝ መደብ ጸኒሑ። ብመጀመርታ ነዚ ቅዱስ ሓሳብ እዚ ዘበገሱ ኩሎም የሕዋት ካብ ልበይ ከመስግኖም ይደሊ፣ ቃንዛ ህዝቦም ስለ ዝተረድኦም። እዚ መደብ እዚ ብናተይ ወገን ክሪኦ እንከለኹ ኣዝዩ ኣዝዩ ዝበለጸን ዝዓበየን ንፋልማዊ ግዜኡ ዝካየድ ዘሎ መደብ እዩ። ዓብዪ ጽቡቕ ሄልካ ዝጅመር ዘሎ መንገዲ እዩ እሞ በጃኹም ንተሓጋገዝ። እዚ ሙዚቃን ፊልም ኣዋርድስን ብዓብዩ እቲ ስነ ጥበብ ድማ ኣብ ዓለም ደረጃ ኣፍሊጥካ ኣብ ዓለም ለኻዊ ውድድር ብምግባር እቲ ውጽኢቱ ኣወንታዊ ይኸውን ማለት እዩ። ንዝተወጽዐ ንዝተሃስየ ወገንካ ኣጆኻ ምባልሲ ዳርጋ ከም ዓስራይ ብሄርና እየ ዝጥምቶ ኣነ ብውልቀይ ማለት እዩ። ነቶም ብፍላይ ኣብ ሰዓት እዚ ኣዝዩ ተጋኒኑ ዝርከብ ብሕማም ኩሊት ናይ ዝሳቐዩ ዘለዉ ወገናትና ብመስርሕ ናይ ዲያሊሲስ ሕክምናዊ መስርሕ ናይ ምጽራይ እናካየዱ ኣብ ሕክምና ዝርከቡ ወገናትና ንዓኣቶም ንምሕካም ከኣ ዝዓለመ ይኸውን። ከም ካልኣይ ኣወንታዊ ጎኑ ናይዚ መደብ እዚ ድማ ነቲ ኣብ ሃገርና ቁሩብ ድኽም ኢሉ ዘሎ ናይ መጻሕፍቲ ይኹን ናይ ቅብኣታት ትንሳኤ ዝገብር ብምዃኑ ድማ ዝያዳ ኣዝዩ መሳጥን ጉልሕን ነገር ይገብሮ ማለት እዩ። ሕጂ ኣጋጣሚ ኮይኑ ዓብሰላም መሓመድ ጻዕዳ ፈዳይት ትብል ድርሰቱ ነዚ ዓይነት ሕማም ናይ ኩሊት ወፊዋስ እቲ መጽሓፍ ተሸይጡስ ነቶም ዲያሊሲስት ብምሉኡ ናይ ኩሊት ሕማም ተጠቃዕቲ ዘለዉ ሓገዝ እንተኾነ ተባሂሉ ብኡ ተጀሚሩ ኣሎ እሞ። ነዚ ኸኣ ኩላትና ክንስዕቦ፣ ክንድግፎ፣ ኢደ ኢድካ ኢልና ድማ ጸገም ዜጋታትና ኣብ ምፍዋስ ኩሉ ሓላፍነትና ክንዋጻእ ለበዋ እዩ ማለት እዩ። ስለዚ እዚ ሓሳብ በዚ ተበጊስዎ ዘሎ፣ ኣይ ሆፕ ምስ ኩላትና ኤርትራውያን፣ ብፍላይ ድማ ስነ ጥበባውያን ተሓጊዝና ኣብ ዝለዓለ ደረጃ ከም ዝበጽሕ ሙሉእ ተስፋ ኣለኒ። በብዓቕምና ድማ ኣብ ዝለዓለ ደረጃ ከም ነብጽሖ ይተኣማመን እየ። እቲ ትንሳኤኡ ድማ ኣብ ቅብኣን ኣብ መጻሕፍትን ጥራይ ዘይኮነ፣ ኣብ ካልኦት ዓውድታት እውን ኣተኲሩ ንዝዓበየ መድረኹ፣ ንዝዓበየ ብሉጽነቱ ንኽኸይድ ናተይ ለበዋ ይኸውን ማለት እዩ። ንኹሉ ነቲ በዚ ሕማም እዚ ዝሳቐዩ ዘለዉ ወገናትና ኣምላኽ ምሕረት ከውርደሎም ንልምን። ነዚ ተጀሚሩ ዘሎ ናይ ፊልምን ሙዚቃን ኣዋርድ ኩልና ሓቦ ንበል። ሓደራ ከም ለበዋ እዩ። የቐንየለይ። Film and Music Awards. Film and Music Awards. ኣታ ተስፋ ሓወይ፣ እዚ ወዲ ማዕረ ክንደይ ከብደይ በሊዕኒ ኣሎ መሲልካ? ኣቲ ንዓይሲ ከብደይ እንደ ግምጥልጥል ኣቢልኒ። ኣምላኽ ደኣ ንእስነቱ ረኣየሉ እምበር። ክልቲኤን ኮላሊቱ ካብ ስራሕ ወጻኢ ኮይነን ኣለዋ ማለት እኳ እዩ። ኣይገርመክ? ኣብ ሰሙን ክልተ ግዜ ሚሊስያ ገለ ተዘይገይርኩስ ኣኺልዎ ህይወት የላን ማለት እኮ እዩ። ኣንታ ማይልስ ኣይኮነን ዝበሃል፣ ዲያሊሲስ እዩ ዝበሃል። ኣንተ ባዕለ ፈለጡ እሱ ደኣ ነቶም ክነጽንዕ ዶ ክንዋለድ ከይና ክንስምዐኒ ዶ? እንታይ ማለት እዩ ዲያሊሲስ? እንታይ እዩ ትርጉሙ? ዲያሊሲስ ማለት ደኣ ሕክምናዊ መዳይ ኮይኑ፣ ክልቲኤን ኮላሊቱ ካብ ስራሕ ወጻኢ ንዝኾነ ሰብ ምትካእን ምጽራይን ዑደት ናይ ደም ማለት እዩ። ወይ ሓወይ፣ ተሃስያ እንድያ ደኣ እዛ ወዲ። ኣቲ እቲ መሐከሚ ደሓን ነይሩ ተዘኾንኩ፣ ከምታ ቀደምና እዚ ህዝብና ኢደ ኢድ ከልክም ሕከሙ ነይሩ። ሕጂ ግን ኣሽሓት ዶላራት ብዓይንና ርኢናያ ዘይንፈልጥሲ፣ ከመይ ጌርካ እዩ ብኡ ክሕከም? እሱ እኳ እዩ ዝገርመካ በቃ። ካብ ኩሉ ቃንዝኡን ኣእምራዊ ማህሰይቱን በቃ ካብ ቅድሚ ዓይነይ እኳ እዩ መላይ ኣብዩኒ ዘሎ። ዋይ፣ እዛ ዓርከይ፣ ተወፂዓ እንድያ ደኣ እዛ ወዲ። ብጣዕሚ። እዎ፣ ተዝያዳ እታ ሳይሞን ዶ? ሳይሞን! ሳይሞቲ፣ ሳይሞቲ፣ ሳይሞቲ። ከመይ? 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 ኣማን ዲኻ? ሓንዶ? እታ ኣለኻ ዲኻ ደኣ እስኻ? በቃ ኩሉ ግዜ ኣብ ሻርዕ ጥራሕ ትረኽበካ። ኣንታ እዛ ወዲ። ይህ ንስኻ ከመይ ዲኻ ትረኽበና ዘለኻ? ኣብ እንዳ ካፌ ዲኻ ትረኽበና ዘላ? ደፋ ጥራሕ እንታይ ደኣ? ናበይ፣ ናበይ ደኣ? ነለካ። ነቲ ሰመረ ክንሪኦ ኢልና ከይድና ጸኒሕናስ ሓዚንና ኸኣ ተመሊስና። ዋ፣ መን ሰመረ እዩ? ዋ፣ ኣንታ እዛ ወዲ ጀይና እንሳ። ሰመረ ጠፊእካ፣ ሰመረ ዕባይ ገዛውትና። እው፣ ኣታ ሓሚሙ ገለ እኮ ሰሚዐ ነይረ። ኣይጠዓመንን ገና ኣይበጻሕክዎን እየ። እንታይ ኢሉ ሓሚሙ? ኣታ እንታይ ፈሊጥና ኣሎ እታ? ኣታ ክልተ ኩሊት እንድየን ደው ዓይለን። ሚሊስያ ሲድያ ገለ እያ ትበሃል ሓንቲ ኣላ። ኣብ ሰሙንስ ክልተ ግዜ እዩ ድሕጽባ። እንታይ ኢኻ ዛረብ ዘለኻ? እንታይ እዩ ማይሊስ ትገር? ኣብዚ ዓዲ ሓድሽ ሕማም ገለ ኣትዩ ኣሎ ምንጮ? ወደይ ሳይሞን ሓወይ፣ ሰመረ ክልቲኡ ኮላሊቱ እዩ ዓንዩ ዘሎ። እዚ ማለት ከኣ ኣብ ሰሙን ክልተ ግዜ ዳያሊሲስ እንዳገበረ ሰባት እንዳሓገዝዎ እዩ ክነብር ዘለዎ። በዚ ከኣ ብዙሕ ወጻኢታት እዩ ዘለዎ። በቃ ወዲኡ? እብለካ እንድየ ዘለኹ። ክልቲኤን ኩላሊቱ ብሓንሳእ ከለዋ ደው ዓይለን። እውይ፣ እንተትሪኦ ከሕዝነካ፣ ምስኪናይ። ከደንግጸካ? ብጣዕሚ፣ ኣዝዩ እዩ ደሕዝነካ በቃ። ምዃን ንእሽተይ። ወይ ሙሲባ። ከላ፣ እንታይ ይበሃል እታ ሕማም? እውይ፣ ኔ በላ፣ መዓት ኤስ እዩ ዘለዋ፣ መዓት ኤስ ዲ ገለ እዩ ዘለዋ፣ ኣነ እኮ ይፈልጣን እየ፣ እሳ ትግጥመኒ ገለ። ዲያሊሲስ እዩ ዝበሃል። ዲያሊሲስ፣ ዲያሊሲስ። እስከ ስምዓኒ ዶኒ፣ ብዛዕባ እዚ ሕማምሲ፣ ከምዚ ዓይነት፣ ከምዚ ናይ ኣዋርድ ማሕበር ገለ ገለ ከም ዘለዎስ ሰሚዐ ነይረ። እስከ ጽናሕ፣ ክድውለሉ ዶ ነቲ ሃብቶም ዝበሃል ዓርከይ? እስከ ደውለሉ። እንታይ? ዲያሊሲስ። ዲያሊሲስ። ኤስ ኣብዝሕ ኣብለሉ። ሕተቶ። ኣንታ እንታይ ኢኻ ካብ ሰብ ፍልይ ኢልካ ትብል? ኣንታ ከምዚ እንዳጸንታ ኣኺልካ ርሒቕካ ኣይገደፈትካን እዛ ሕማምሽ? ሓንሳብ ምጽናሕ ቦታ። ንዓ እንዶ ዝኾንካ ደውል። ሄሎ። ኣዛ ዓርኪ ሰላም ድዩ? ኣበይ ኣለኻ? ቀኒዕካ? ሓራይ እሺ። ዱባይ ሾፕ ኦስሎ። እወ፣ እዚ ክትነግሩኒ ዝጸናሕኩም ብጣዕሚ ዘሕዝን እንዲ ነይሩ። ግን ብቐንዱ እዚ ናይ ፊልምን ናይ ሙዚቃን ኣዋርድስ ተባሂሉ ዘሎ ንክልተ ዕላማ ዝገበረ እዩ። እቲ ቀዳማይ ነቲ ስነ ጥበብ ተዳኺሙ ዘሎ ዓውዲ ስነ ጥበብ ናይ መጻሕፍቲ ምጽሓፍን ምህብታምን፣ ነቲ ህዝብና ድማኒ ነቲ ናይ ምንባብ ዓቕምታቱ ምብርባር እዩ። እዚ እቲ ከም ቀዳማይ ተታሒዙሉ ዘሎ እዩ። ከም ካልኣይ ከኣኒ እቲ ኣዋርድስ ነታ ንሱ ዝኣምነላ መጽሓፍ ክትሕተም ኣለዋ ዝበላ ኣብ ኦንላይን የሽጣ እሞ በቲ ናታ ሽያጥ እታው ድማኒ ንወገናትና ንሕግዝ ማለት እዩ። እንታይ ትዛረብ ኣለኻ ተሃፍቶ? እሞ እዛ ሓውናሲ ክሓዊ ተስፋ ኣለዎ ማለት እዩ። ግን እኮ ብዙሓት ናይ ኮላሊት ሽግር ዘለዎም ወገናት እዮም ዘለዉና። ብርግጽ፣ እቲ ዝዓበየ ዕላማኡ እውን እኮ ነዚ ክልተ ክነግረኩም ዝጸናሕኩ እዩ ነይሩ። ከም መንፍዓት ናይቲ ኣዋርድስ፣ ከም መንፍዓት ናይቲ ጸሓፋይና ድማኒ ኣብ ዓመት ክሳብ ክልተ ግዜ ሰለስተ ግዜ መጽሓፍቲ እንተ ደኣ ተሓቲሙ፣ ነቶም በቲ ንሱ በቲ እቲ መጻሕፍቲ ተሓቲምዎ ዘሎ እቶት ኣብ ዓመት ክሳብ ሰለስተ ክሳብ ክልተ ዝኾኑ ሕሙማት እውን ንኽሐዊ ዝኽእል ብቕዓት፣ ንኽሐዊ ዝኽእል ኣታዊታት እውን ክረክብ ይኽእል እዩ። ጸገም ዘለዎ ኣይኮነን። ስምዓኒ እንዶ፣ ኣነ ብሰንኪ ባጀት ቅድሚ ሕጂ ደየሕተምክዋ መጽሓፍ ነይራትኒ። ሕጂ እዚ ኣዋርድ ገለ ከሕትመለይ ይኽእል ማለት ድዩ? ብርግጽ፣ ብቕዓት ናይታ መጽሓፍ ተራእዩ፣ እቲ ደራሲ ብዘይህሰየሉ መገዲ ጻምኡ እንዳተኸፍለ እቲ መጽሓፍ ክሕተም ይኽእል እዩ። ኦይ፣ ኣታ እሞ ንሕና ኸኣ መጽሓፍ ክንጅምር እምበር ክንደይ እኮ እዩ ዘሎ ኣብዚ ርእስና ተኸዚኑ። ደሓን ተስፋ ሓወይ፣ እስኻስ ቅድም ናይ ምንባብ ልምዲ እሞ ኣጥሪ፣ ሽዑ ክትጽሕፍ ኢኻ። ከምኡ ዳሓይሽ፣ ከየንበብካ ምጽሓፍ ከኣ ሕማቕ እንዲ፣ ሓቅኻ ደሓን ትሓይሽ፣ እሳ ትሓይሽ። ይሓይሽ። ወይ ዲያሊሲ፣ ኣጽኒዕናያ እኮ ሕጂ ደኣ። ኤስ እንዲያ ዘይሓታ ዝዓርክ። ካልእ እቲ ብኦንላይን ዝሽየጥ መጻሕፍቲ ንኦድየንስ ወይ ንህዝብና ቅሉዕ ብዝኾነ መገዲ እዩ ክካየድ። ብድምፂ ምርጫ ናይ ህዝቢ ክሳብ 20 ዝበጽሑ ኣርቲስት ነቲ ስራሕ ንኸጻፍፉ ወይ ንኸሽጡ ክምዘዙ እዮም። ካብዚኦም እቶም ዝበዝሐ ዘሸጡ ሓሙሽተ ስነ ጥበባውያን ብስም እቲ ኣዋርድን ብስም እቲ ተሓካምን ንታሪኽ ተባሂሉ ሽልማት ይወሃቦም። ናይ ክብሪ ሽልማት ማለት እዩ። ኣታ በሉ እዚኣ ኣገዳሲት እንድያ፣ መጀመርታ ባዕለይ ከብጽሓ ኣለኒ። ኣቱም ሰባት፣ ኣነ እኮ ሓቂ ተሓይሽ ናይ መጽሓፍ ምንባብ ኣመል ኣይነበረንን እንድዩ። ሕጂ ግን ናይ መጽሓፍ ምንባብ ኣመል ኣጥርየ ንነብሰይን ንወገናተይን ክሕግዝ ተበጊሰ ኣለኹ። ኣየ ሰዓቡና። መጽሓፍ ብምግዛእን ብምንባብን ተዓወትቲ ኮይና ወገናትና ንርዳእ። Film and Music Awards. Film and Music Awards. ሰላም ሰላም፣ ኣብ ውሽጥን ኣብ ደገን ትርከቡ ኣፍቀርትን ሰዓብትን ስነ ጥበብ ብምሉእኹም፣ ብሓፈሻ ከኣ ንህዝቢ ኤርትራ። ሰላም ሰላም ክቡራት ተዓዘብቲ፣ ኣብ ውሽጥን ኣብ ወጻእን ትርከቡ ክቡራት ተዓዘብቲ፣ ክቡራት ኤርትራውያን። ሙሉእ መዓልቲ ብዛዕባ ዓብሰላም መሓመድ ጻዕዳን ከምኡ ጸገማት ዘጋጠሞም ኢና ክንዛረብ። ሕጂ ኣነ ክብሎ ዝደሊ ብዛዕባ ዓብዱሰላም መሓመድ ጻዕዳ እዩ። ዓብዱሰላም መሓመድ ጻዕዳ ንዓይ ካብቶም ቀዳሞት የዕሩኽተይ፣ መተዓብይተይ፣ መምህረይ። ዓብድሰላም ኣሕመድ ጻዕዳ ማለት ኣዝዩ ብሉጽ ስነ ጥበባዊ ኮይኑ፣ ብውልቀይ ካብ ኣዝየ ዘድንቖ ደራሲ እዩ። ንዓይ ዝምስጡኒ ሰባት እዩ። ዓብድሰላም ኣሕመድ ጻዕዳ ኣብ መጽሓፍቲ ጥራይ ዘይኮነ ደራሲ፣ ኣብ ናይ ፊልም ደራሲ፣ ኣብ ናይ መድረኽ ድራማ 1988 ኣብ ቤት ትምህርቲ ኢሳቕ ተወልደ መድህን ገዛ ካንሻ ተባሂሉ ዝጽዋዕ ስንብታ እንዳጸሓፈ ከሎ ኢና ንፋለጥ ኣጸቢቕና። ብድሕሪኡ እውን ኣብ ስልታርዮስ ተዋሲኤሉ ነይረ። ዓቢ ጸሓፍን ዓቢ ደራስን ዓቢ መምህርን እዩ። ዓብሰላም መሓመድ ጻዕዳ ብኣካል ኣይፈልጦን እየ። ሽሕ ግዜ ብኣካል ኣይፍለጦ ደኣ እምበር፣ መጽሓፍቱ ኣንቢበ እየ፣ ከምኡ እውን ፊልሚታቱ ርእየ እየ። ከም ጸሓፋይ ብጣዕሚ ዘድንቖ ጸሓፋይ እዩ። ብፍላይ ኣብ ፈዳይ ትብል መጽሓፉ ማለት እዩ። እንድዒ ብጣዕሚ ዓቢ ጦብላሕታ ዝገድፍ ደራሲ እዩ። ከምኡ እውን ፊልምታቱ ማለት እዩ። ዓብዱሰላም ገና ብግስ ክብል ብዓበይቲ ስራሓት ብከቢድ ረዚንን መልእኽቲ ወይ ብጽቡቕ ኣገላልጻ ናይ ትግርኛ ወይ ኣጸሓሕፋ ዝፍለጥ ኣብ ኣስመራ ብፍላይ ካብቶም ኣብ ሰማንያታት ዝነበርኩም ሰባት ትፈልጥዎ ኢኹም። ዓብዱሰላም ብሕጂ ብዙሕ ፍርያት ከፍሪ ዝኽእል ስነ ጥበባዊ እዩ። ብውልቀይ ምሳይ ስልታሬስ ትብል ድርሰቱ ኣብታ ስራሕ ተራኺብና ነይርና። ዱባይ ሾፕ ኦስሎ። ሕጂ ኸኣ ናይ ኩሊት ጸገም ምፍሻል ገይሩ ማለት እዩ። እዚ ተጀሚሩ ዘሎ ናይ ምትሕግጋዝ መንፈስ ከመይ ይዓቢ፣ ከመይ ኢሉ ይስስን? መጽሓፍ ሼጥካ ህይወት ሰብ ምድሓን እዩ። መጽሓፍ ምንባብ ክልተ ትርጉም እዩ ዘለዎ። በቲ ሓደ እንዳንበብካ ናይ ምንባብ ክእለትካ ተማዕብል። እቲ ሓደ ከኣኒ በቲ ሽያጥ ጌርካ ነቶም ከምኡ ዝመሰሉ ሰባት ከም ዓብሰላም ጸገም ናይ ኩሊት ዘለዎም ሸጥካ ነቲ መጽሓፍ ንዓኣቶም ንምልጋስ እዩ። ምኽንያቱ ፈዳይ ትብል እታ ካልኣይቲ ፓርት ናይ ዓብሰላም እሱ ንከምኣቶምን ንዕኡን ኣወፍይዋ ኣሎ። እቶም ካልኦት እውን ከምኡ ንክገብሩ እሞ ነቶም ካልኦት ሕሙማት ከም ናይ ዓብሰላም ጸገም ኣጋጢሞም ዘለዉ ከወፍይዎም እዩ እቲ ሓሳብ ዘሎ። እዚ ኸኣ ሰናይ ሓሳብ እዩ። በቲ ሓደ ወገን እቲ ባህሊ ናይ ምንባብ መጽሓፍ ልምድና ናብ ንቡር ይምለስ ኣሎ። ካልኣይ ከኣ ሓንቲ መጽሓፍ ብ10 ቅርሺ ወይ ብ10 ዶላር ወይ ብ10 ዩሮ ገዚእኻ ከተንብብ፣ እታ 10 ዩሮ ከኣ ናብቲ ሕሙም በጺሓ ክትፍውስ ምኽኣላ፣ እዚ ክልተ ረብሓ ወይ ክልተ ሕልናዊ ዕርፍቲ ኣለዎ ማለት እዩ። ምኽንያቱ ምትሕግጋዝ ባህልና፣ ሰረትና እዩ ንዓና። ዝተበጊሱ ዘሎ ፕሮግራማት ኣዝዩ ኣገዳስን ጽቡቕን ስለ ዝኾነ፣ ኩልና ኣብ ውሽጥን ኣብ ደገን ንርከብ ኤርትራውያን ሓደራ። ዝከኣለና ክንገብር ግቡእና ስለ ዝኾነ፣ ንክቡር ስነ ጥበባዊ ሓውና ዝኸበረት ብልጽቲ ህይወቱ፣ ብሉጽ ስርሓቱ ብምግዛእ ንዝበለጸት ህይወቱ ነድሕን። ንዕኡ ተሓኪሙስ ንኻልኦት ጽጉማት እውን ከሕክም እዩ ዝበሃል ዘሎ እሞ፣ ስለዚ ኩልኹም ኤርትራውያን ሓገዝኩም ተፈልዩና ኣይፈልጥን እዩ። ሕጂ እውን ከም ወትሩ ኣብ ጎንና ክትህልዉ ንሓትት። ካባኻትኩም ከ እንታይ ንደሊ ክቡራት ተዓዘብትና? ላይክ፣ ሼር፣ ኮመንት፣ ሳብስክራይብ ኢና ንደሊ። ኣብ ዝተፈላለየ ቻነላት ኣሎ እዚ ፕሮግራም እዚ። እዚ ኸኣ ቀጻልነት ክህልዎ ኸኣ ናይ ሙሉእና ድሌት እዩ። ስለዚ ንተሓጋገዝ፣ ንሓግዝ፣ ኣብ ዘዘለና ሃሊና። በዚ ኣጋጣሚ ኸኣ እቲ ናይ መጽሓፍ ልምድና፣ ናይ ምንባብ ልምድና ይምለስ። በቲ ሓደ ከኣኒ ንጽጉማት ንሕግዝ። ስለዚ ሓገዝና ኣይነቋርጽ። ስለዚ ንተሓጋገዝ፣ ንከባበር፣ ጠጥዕሙ። ሰላም በብዘለኹሞ።